ኩልና ነደል ደቂ ኤረ ንሰዓር። ሓድነትናዩ ሓይሊ፣ ስኒትናዩ ዝመቀረ። ፍቕሪ ባጓያ ኮበሮ ምስ ሃለለ፣ ተራይና ነኹድ ሜዳ ጥስ እናኻለለ። ንተዓረ፣ ንተዓረ፣ ሰልፍና ኣይነዝብሎ። የቐንየለይ። ሰላም ንኹልኹም። ጽቡቕ ራኸበና። ቁሩብ እኳ ኣብዚኣ ንእሽቶ ክወቕሰኩም፣ እቶም ደቂ ገበርቲ ተን መሕመምያ እንተትገብርወን ኣኽርያ ዘለኹም ተሰማዓኒ ተስፋ ገይረ ነይረ፣ ግን ብንቕድሚ ኣብቲ ዘረባና ምእታው፣ ነዛ መዓልቲ እዚኣ ዓቕመይ ኢለ ንዝኽሪ ኢለ ዝደረስኳ ንእሽቶ ግጥሚ ስለ ዘላ፣ ዓዲልኩም ኣሎ ሓው ኣሕመድ። ንሳኹም ዝበልኩሞ ድሓር ኣብቲ ዘረባና ክንኣቱ። ኣብዛ ዕለት እዚኣ ተኣኪብና ዘለና ንዘይሃስስ ዝኽሪ ፈላም መስዋእትታትና፣ በጃ ዝሓለፈ ንኽብሪ ኤርትራውነትና ዘኪርና ከደሓር እንታይ እዩ መልስና? እቲ ሓደራ ዝበሎ ኣኽቢርናዮ ዲና? መልሲ ንኽንምልሽ ንሕተት ንሕልናታትና። ኣቦና ከቢረ ክብርና መዓርግና፣ ልኡላን ክንከውን ንፍትሒ ኣኽቢርና፣ ኣስላምና ክርስትያንና ኢድ ንኢድ ተጣሚርና። እቲ ምህሮታቱ እቲ ዘውረሰና ብግቡእ ተርጒሞም ስዉኣን ሃገርና። እሞ ብኣናኸ እንታይ ኣኸቲልና? ሃገር ተረሚሳ ነፊጹ ህዝብና፣ መስዋእቲ ከፊልና ኣብ ግዳም ሓዲርና፣ ንምልማን ዕቑባ ኣብ ዓዲ እንዳማትና። እንቋዕ እኳ ዘይምለስ ከቢረ ኣቦና፣ ከመይ ከም ዘለና ብዙሕ ምበኸየልና። ነዚ ሓቂ እዚ ኣብ ዝኽሩ መስኪርና ንናሳሕ፣ ንበገስ፣ ነኽብር መብጽዓና። ንደቅና ከነውርሶም እቲ ጅግንነት ዘውረሰና፣ ሕጂ ብድድ ንበል ደሓር ጽባሕ ከይበልና፣ ብሰንኪ ዝንጋዐና ከይሕከኽ መንነትና፣ ንኸንቱ ከይከውን ዝተኸፍለ መስዋእትታትና። እምበኣር፣ ሎሚ ከምዚ ክዝረብ ዝጸንሐ እቲ ኣኪቡና ዘሎ ዝኽሪ መበል 68 ዓመት ሽግ ኤርትራ፣ መዓርግ ኤርትራ ዝወልዐ ዕለት ይኹን ደኣ እምበር፣ በዚ ኣጋጣሚ ምናልባሽ ኣያኑር ትዝክራ ትኸውን፣ 100 ዓመት ልክዕ ከም ሎሚ ጀጋኑ ኣቦታትና ንመንግስቲ ጣልያን ንሕና ብሕገ እንዳባ ዝተፈጠርና ዝተጠመርና፣ ህዝብና ገዛኢ መራሒኡ ኸኣ ተገዛኢ ደኣ እምበር ናይ ንጉስ ተገዛእቲ ክንከውን ኣይንደልን ኢሎም ዘጓሳጉሱ ነበሩ። በዓል ኣቦኡ ንፊተውራሪ ኣበራ ሓጎስ፣ ኣቶ ሓጎስ ኣድጎይ ጻድቕ፣ ምስ ሻብዓይ ርእሶም ሸውዓተ ጀበርቲ ጣልያን ኣብ ናኹራ ወሲዱ ዝሓነቖም መዓልቲ እዩ። ልክዕ 100 ዓመት ገይሩ። እቲ ማሕበር ሸውዓተ ኢሉ ዝተጸውዐ ኣደያና ዝምህሩና ዝነበሩ ንዓና ማሕበር ኣይኮነን ነይሩ። መጸውዒኡን መትከሊኡን ምንቅስቓስ ሕድሪ ሸውዓተ እዩ። ሕድሪ ናይዚኦም ማለት እዩ። ነቶም ንሃገር ክኸፍሉ፣ ንሃገር ከማዕርጉ ዝጀመሩ ኣቦታት ዝተሓንቁ ንዕኦም። ነዚ ኸኣ እዩ ኩሉ እቲ ታሪኽ ኣብ ኤርትራ ዘጋጥም ነበረ። ኣብ እንዳ ወዶም እንዳ ፊተውራሪ ኣበራ፣ እቲ ሆቴል እንዳ ኣበራ ዝብሎ ቀይሕ ባሕሪ፣ እቲ ኣኼባታት ናይ ሓድነት ኤርትራውያን፣ ናይ ምምስራት ረቢጠ ኤሪትርያ፣ ኩሉ ኣብቲ ገዛ ዝግበር ዝነበረ እዩ። ኣብቲ ገዛ ተማሒሉ ዝወጸ ቁም ነገር ገይሩ እዩ። እቲ ቁም ነገራት እዚ ኸኣ ካብ ግዜ ናብ ግዜ እናመሃረ ብሰብ ሕድሪ እናተተክአ ኣብዚ ናይ 1991 ዘብጽሐ መጀመርያ ደም ኣቦና ዓብዱልቃድር ከቢረ ምዃኑ ኣይንረስዓዮ። ግን ከምታ ኣብዛ ግጥሚ ክብለኩም ዝጸናሕኩ እንታይ እዩ? ከቢረ፣ ሸኽ ዓብዱልቃድር ማለት እየ። ከም ተኣምር ወይ ከም ሕልሚ ኢሉ ኣይኮነን ተበጊሱ። ሕድሪ ናይቶም በጃ ዝሓለፉ መጀመርያ ምእንቲ ሃገር ሽዑ ንእሽቶ ስለ ዝነበረ፣ ግን ነቲ ታሪኽ ናቶም ሒዝዎም እዩ መጺኡ። ሒዝዎ መጺኡ ንሃገር ንኽብረት ህይወት እውን ከም ዝኽፈል ኣሚኑ ከፊልዋ ኸኣ። እቲ ንሱ ዝጀመሮ ብጀጋኑ ኣያታት ተተኪኡ ቀጺሉ፣ ምስ እዚ ዘይበሃል ማሕለኻታት እናሰገረ ኣብዚ ተሰሪቕናዮ ዘለና። ሕጂ ተሰሪቕና ስለ ዘለና፣ ሰራቒና ኢና ንዛረብ ዘለና እምበር፣ ዋናታት ምዃንና ኣረጋጊጽና ኢና። ተሰሪቕና ግን ንሰራቒና ክንሕዝ ኢና ንብል ዘለና እምበር፣ ዋናታት ምዃንና እቲ ቅድም ተኣልመና ኣፍሺሎሞ እዮም ኣቦታትና። ብሕልፊ እዚኣ ንደቂ ጀበርቲ ክብለኩም ዝደሊ፣ ስለምንታይ ክትውሰዱ ይደልየኩም ትፈልጥዎ ዶ ኣይትፈልጥዎን? ጸሊኦምኩም ኣይኮኑን። እንታይ ደኣ ሰራቒ ንመን ትጸልእ? ንብልሽያ እዩ ዝጸልእ፣ በቲ ስለ ዘለልዮ። ንፈራዳይ እዩ ዝጸልእ፣ ስለ ፈሪዱ ዝኣስሮ። ኣብቲ ኣርባዓታት ዓደይ ዓደይ ኢትዮጵያ ዓደይ ዝብሉ ነጋዶ ደም ዝዋፈርሉ ዝነበሩ ኣባሓጎታትኩም እዮም። ኤርትራ ሓንቲ እያ፣ ኣይትምቀል ኣይትምተር ዝበሉ። ረቢጠ ርእሲ ዓንተወይ እኳ እብራሂም ገሊጹልኩም ክምስረት እንከሎ፣ ኣልዕል ኣቢሎም ኣይኮኑ ወይ ከኣ ናይ ኣስላም ክምስርቱ ኣይኮኑን። እንግሊዝ ከም ምኽኒት ሃይማኖት ገይሩ መታሕት ንሱዳን ክዕድል ከበሳን ረኣዩ እዚ ከበሳን ሰምሃርን፣ ሰምሃር ደኣ መታሕት እንድሕር ከም ጂኦግራፊ ከይድናዮ፣ ሰምሃርን ግን ምስ ትግራይ ክሕውስ እዩ ዝደሊ ነይሩ። ስለምንታይ? ንሕልና ከምቲ ንዓና ከዕልሉና ዝደልዩ ኢትዮጵያ ባሕሪ ስለ ዘይነበራ፣ ባሕሪ ስለ ዝድያ ገለ እዚ ከላም ፋርግ ሓሶት እዩ። ወደብ ኣይኮነን። ወደብ ዓብዪ ሱፐርማርኬት እዩ። ዓሚል እንድሕር ዘይብሉ ይሓቅቕ። ገዛኢ ዘይብሉ ድኳን እንታይ ይገብር? ወላ ሓንቲ የዕሱ። ንዕኦም ዘድልዮም እቲ ታሪኽና እዩ። እዚ ሕጂ ስቕ ኢልካ ከም መዋገኢ ዝገብርዎ ምስልምና፣ ክርስትና፣ ነዚ ክልተ ሃይማኖት ማዕጾ ዝኸፈተ መሬት ኤርትራ እዩ። እዚ ቀይሕ ባሕሪ መጸውዒኡ፣ ኣብኡ መሬት ክብሉ ክመናዝዑ ደም ብዙሕ ስለ ዝፈሰሰ ቀይሕ ባሕሪ ተባሂሉ። እታ ፈላሚት መስጊድ ኣበይ ኣላ እንድሕልና ኣብ ርእሲ ምድሪ፣ ብድሕሪኣ እያ መካ ተሰሪሓ። ስለዚ ንዓና ንኤርትራውያን ብዛዕባ ምስልምና መጺኡ ክገልጸልና ዝደሊ ሓደ ደንቆሮ ጥራይ እዩ። ወይ ሓደ ወዲ 5 ዓመት ናይ ዩኒቨርሲቲ ፕሮፌሰር ከይዱ ከምዚ ይጸሓፍን እዩ፣ ከምዚ ይጸሓፍ ክብሎ ማለት እዩ። ወይ ናይ ክርስትና መጺኡ ገለ ክዛረበና እንተኾይኑ፣ እቲ ኣዱሊስ ዝብልዎ ወደብና ኣብ መሬት ሳሆ ዘሎ ብኡ እዩ ሓሊፉ። ደሓር ተባዚሑ ከምቲ ህዝቢ መጀመርያ ኣዳም ሄዋን ኣበይ ተፈጢሮም ይበሃል፣ ኣብ በዓል ባቢሎን ይበሃል። እሶም ዝወለድዎም ዘበልዎም ከኣ እንዳተስፋሕፋሕና እንዳተራባሕና ቀጺልና ከድና መሬታት ሒዝና ማለት እዩ። ስለዚ ዓሻ ተመሲልካ ድራር ወድኣሎም ዝብልዎ ከም መኸርትን ደንገጽትን መሲሎም እዚኦም ከምዚኦም፣ እዚኦም ከምዚኦም እናበሉ ነቲ ወለዶ እናኣጋጨዉ ኣብ ድላዮም ክጨውዩና ኣብ ጅቦኦም ከእትዉና። ኣቦታትና ጀጋኑ እዮም፣ ንኹሉ መኪቶሞ እዮም። ንሕና እንድሕር ርኢና ሕጂ ዝምስክረልና እንታይ ኣሎ? ካብ ሙሉእ ዓለም እቲ ብሓድነት ዝተመስረተ ህዝቢ ከም ምዃንና ዝነግር፣ ከማና ኣብ ሓደ መኣዲ ተኣኪቦም ዝበልዑ ስድራ ቤት ሰሚዕኹም ትፈልጡ? ኣብ ዓለም የለን፣ ኣብ ኤርትራ ጥራሕ እዩ ዘሎ። ኣብ ሓደ መኣዲ ዝቐረበ ሰብ። ውራይ ዳስ ክግበር እንከሎ ተኣኪቦም ኢደይ ኢድካ ተባሂሎም ዝተሓጋገዙ ርኢኹም ሰሚዕኹም ትፈልጡ? ኣብ ኤርትራ ጥራሕ እዩ። ልዕሊ እዚ ሓድነት የለን። ካብዚ ዝበልጽ ሓድነት ኣሎ? ኣብተን ናይ 49 ግርጭት ኣስላም ክርስትያን ዶም ዘምጹልና ኣቦታት ድሕሪ ሓሙሽተ መዓልቲ ተኣኪቦም ኣብ እንዳ ፊተውራሪ በራ ሓጎስ፣ እቶም ክርስትያን ይኹን እቶም ኣስላም ብዛዕባ እዚ ኩነታት ክዛረቡ፣ ኣቦይ ደግያት ማሕሙድ ዝብልዎም፣ ኣያሉሉ ትፈልጦ ኢኻ፣ ብዙሓት ዳርጋ መሳቶይ ገለ እንተለኹም ትፈልጥዎም ኢኹም። ደግያት ማሕሙድ ዕጉብ ኣቦ 53 ቆልዑ እዮም። ሕጂ ገሊኦም ካብ ክርስትያን፣ ገሊኦም ካብ እስላም ዝወለድዎም እዮም። ረእይዎ፣ እቲ መሰል ኣብ መሬትና፣ ኣብ ሕዋሳትና ከም ተፈጥረ ረኣዩ። እሶም እንታይ ይብሉ ነይሮም? ኣነ ዘረኣይ እሳ ኣፍራይት፣ እሞ እታ ኣፍራይት ዋጋ ኣለዋ፣ እሳ እንተደልያ ናታ ሃይማኖት ትሃብ። እቲ ውላድ ወዲ ማሕሙድ ምዃኑ ይተርፍ እዩ ኢሎም፣ ገሊኦም ሽም ክርስትያን ነይርዎም፣ ገሊኦም ሽም እስላም ነይርዎም። ሕጂ እንታይ ኢሎም? ነቲ እኩብ ዝነበረ ህዝቢ፣ ኣቱም ሰባት ኢሎም፣ ኣነሲ ኢሎም፣ ትዕበ ጓለይ፣ ትዕበ ትበሃል ጓል ነይራትኒ። ንስዕዲ ሃብታም ተቐቲላታ። ወይ መሓመድ ወደይ ንስዩም ሓዉ እንድሕር ቀቲልዎ፣ ኣነ እንታይ እየ ክኸውን? ሓዘንተኛ ወይስ በዓል ጓይላ? ኩሉ እኩብ ብሓንሳብ በኽዩ። ኣብኣ ከሎ ተሰዓዒሙ። ሕጂ እቲ ምስዕዓም ጥራይ ኣይኣኸለን። እንታይ ገይሩ? በዓል ራስ ተሰማ ንዶክተር ሳልሕ ወዱ ንዓብዱልቃድር ተገረ ኣብ ሲነማ ኢምፔሮ ብዛዕባ ናይ ኣቦኡ ሓሳባት ይኹን ወይ ርእይቶ ክገልጽ ህዝቢ ዓበይቲ መንእሰይ ግምት ዓዲሞም ክምድር ገዲፎሞ። ከይርስዓ ኢለ እዚኣ ጽሒፈያ ኣለኹ ሓንሳብ ምኽሪ እያ። ዶክተር ሳልሕ እንታይ ኢሉ መስለኩም? መቕተልቲ ኣቦይ ንዓይ ንስድራ ቤተይን ሓዘን ልክዕ እዩ ዝስምዓና እምበር፣ እቲ መቕተልቱ፣ እቲ ዝፈሰሰ ደሙ ንኹልና ኤርትራውያን ኣሕዋት ኣስላምን ክርስትያንን መሪር ሓዘን ማዕረ ብጽሒትና እዩ እሞ፣ ንኡስ ውላድኩም ሓውኩምን ሓደራ ክብሎ ዝደሊ፣ ኣቦይ ኣቦኹም ዓሪፉን ቀሲኑን ክነብር እንተኾይኑ፣ እታ ዕላምኡ ኣስላማይና ክርስትያንና ደቂ ኤርትራ ከከም እምነትና ሃይማኖታትና ክቡር ጌርና፣ እዛ ብሓሳዳት ዝበዝሕዋ ዘለዉ ሃገርና ኸኣ ንኹልና ማዕረ ስለ ትብጽሓና፣ ንወፈራ ጸላኢ እዝኒ ከይሃብና ብሓደ ተሓቋቒፍና ተሓባሒብና ዋልታኣ ክንከውን፣ ደም ኣቦይ መምሓሊ ይኹነና ኢሉ። እዚ ዓብዪ ትርጉም ዝሓዘ ብዛዕባ ናህና ኤርትራውያን ሓድነት እዩ። ስለዚ ኣነ ከም መደብ ስለ ዘጽንሕዎ ደኣ እምበር ብዛዕባ ሓድነት ገለስ ክዛረበሉ ኢና። ሓደ ከይከውን ንደልዮ ዘለና ንሕና ኢና። ወይ ኣይኮነን ኢልና ንምስክር ዘለና ንሕና ኢና። ኣብ ዝኾነ ሲ ሓድነት ወርቂ እዩ። ሓድነት ከምዚ እዩ። እንታይ እዩ? ቀይሕ ድዩ፣ ብጫ ድዩ፣ ሰማያዊ ድዩ፣ ኣብ ወርሒ ዝቕረብ ድዩ? ህዝቢ ኤርትራ መምህር ናይ ሓድነት እዩ። ግን ከም ፍጡራት ዝንጋዐ ስለ ዘሎ፣ ነቲ ብጸላኢ ዝበለና ክንዲ እንታይ ማለቱ እዩ ኢልና ንሓትት፣ ንዑ ከነኳማስዕ፣ ንዑ ሃጓፍ ስለ ንህቦ፣ ባይታ ስለ ንህቦ፣ እሱ ድሓር ከም ድላዩ የሳዕስዓና ማለት እዩ። ንውሰድ ሕጂ ኣብ ከበሳና ሓማሴን ኣከለጉዛይ ሰራየ እንታይ ኣራኺብዎም እንድሕር ኢልካ እንድዒ ኢሎሞም ጥራይ። ሕጂ እንታይ ኢሎሞም ቅድም መኪትናያ ነርና እንተንኸውን ምተረፈት ነይራ። ሕጂ እውን ኣርባዓታት ንክምለስ ኣብ በዓል ዓዲ እንግሊዝ ዝሰምዑ ኣለኹ ሓደ ዳዕኻኽ ወዲ ካበይ ኣምጺእዎ ዘይንፈልጥ፣ ከምዚ ዶ እንታይ ዶ ኣስላም እሱሲ ትማል ትማሊ ዑቕባ ክልምን ከሎ እንታይ ኢሉ እዩ ለሚኑ? ኤርትራዊ መንግስተይ ወጺዕኒ ኢሉ ደኣ እምበር ኣስላም ኣሳጒጎምኒ ኢሉ ኣይጠርዐን። እዚ ኸኣ እሱ ኣይኮነን፣ በጺሕናዮ እውን ኣለና። ለኣኽቲ ኣለውዎ። እዚ ኸ እንድሕር ስቕ ኢልና ርኢናዮ ሓቂ ክኸውን እዩ ጽባሕ። ኣሚኖምሉ እምበር ቀደም ደው መበልዎ ክበሃል እዩ። ሓቂ ኸኣ እዩ። ስቕ እንድሕር ኢልና ኣሚንናሉ ማለት እኮ እዩ። ደሓር እንታይ ኣሎ? ቀደም ኣነ ዝከረኒ፣ ኑሩ ጽቡቕ ገይሩ ዝዝክር እዩ። እዚ ሓረካ ክጅምር እንከሎ ምንቅስቓስ፣ ከላ እዚ ናይዘን ሓኳራት ምንቅስቓስ እዩ ገለመለ ይበሃል ነይሩ። ደሓር እዛ ፊዳይን ዝብሉዋ ነገር መጺኣ፣ ክልተ ሰለስተ ጥብጥብ መሰበለት። እሞ እዚኦም ንሃገር እኮ እዮም። እዚኦም ተዘይህሉ ተበሊዓ ጠፊኣ ነይራ እንድያ እዛ ሃገር። ሓደ መንእሰይ ስቕ ኢሉ ክሓልፍ ከሎ ከምዚ ዝትኩስ ጥራይ ዝመስሎ ነይሩ። ኣንታ ወዲ፣ ሳላ እዞም ደቅና እኮ ንሕና ክብል ጀሚሩ። ሕጂ በዓል እዚ ብዓኻ ወዲ ውጥጥ ኣቢልና ኣብ ሕጊ፣ ኣብዚ ጥይት ኣይንደልን ኢና። እንታይ ንረስሕ፣ ንዓዲ ረሳሕ። እንዳ ሕጊ ግን ነቕርቡ፣ ሓሓርካ መዋፂእና። ስለ ሕጊ ምፂና፣ ካበይ ምፂኻ እያ እዛ ዘረባ? ወይ ኣምፅኣይ፣ ወይ መሃዛይ ኩን፣ ወይ ኣምፅኣይ ኣምፅእ። እዚኣ ክንብል ኣይከኣልናን። እሱ ይግዕር ኣሎ፣ ይፍዕር ኣሎ። ደሓር እንታይ እዩ? ኣብ ደቅና ጽባሕ ከም ሓቂ ኮይኑ ክመጽእ እዩ። ህዝቢ ኤርትራ ሓደ እዩ። ሓደ ተዘይከውን፣ ሓደ ዝመሓለ ህዝቢ፣ ርጡብ ህዝቢ ኮይኑ ረእይዎ። ኣበይ ናይ ዓለም ርኢኹም ትፈልጡ? ሓደ መንግስቲ መሳርያ ዝዕድል መንግስቲ ንሕና ንፈልጥ፣ ባኒ ዕድል፣ ጸባ ዕድል፣ እኽሊ ዕድል። እዚ ካላሽን ዓዲሉ እንታይ ማለት እዩ? ንእሽቶ ትንክፍ ኣቢሉ ገለ ከብል እሞ እቲኦም ጎረቤት ናይ ትግራይ ትግርኝ ገለ ትመጽእ እያ ዘላ እታ ነገር። እዚኦም ከራስንዋ ሓቂ ከምስልዋ ደልዩ። እቲኦም ከኣ ኣብ መሬት ኤርትራ እንድዮም ዘለዉ። ሽዑ ዋእ፣ ተዋጊኦም ነንሕድሕዶም፣ ከምታ ናይ 51 ዝገበርዋ። 51፣ ኣንተ ወይ ሰጊረያ ከይደ ደኣ እምበር፣ 51 እዚ ፈደሬሽን ከተኣታትዉ ከለዉ፣ እንታይ ገይሮም? እቲ ናይ ኣቦታትና ምስዕዓም ብድሕሪ እታ ናይ ዶክተር ሳልሕ ዓብዱልቃድር ከቢረ ኣኼባ፣ ንኹሎም ጸላዕላዕ ኣቢላቶም። እታ ዝሓሰብዋ ክትከውን ከም ዘይትኽእል ምስ ረኣዩ፣ ናይ ሕቡራት መንግስታት ልኡኻት ንኤርትራ፣ ማለት ሰላም ኣሎ ድዩ የለን፣ ክድህስሱ ተላኢኾም እናመጹ ከለዉ፣ ብለይቲ ዕዳጋ እኽሊ ከይዶም ኣንዲዶም፣ ድኳናት ናይዞም ጀበርቲ ዘለዋ ኣብኣ ኩላ ኣንዲዶማ፣ ባዕባዕ ኢሉ፣ እዚኦም መጺኦም ስእል ስእል ኣቢሎም፣ እዚኦም ብሰላም ክነብሩ ዝኽእሉ ኣይኮኑን። ስለዚ ኢትዮጵያ ጎረቤቶም ንሳ እያ። እምበር ኣስላም ክርስትያን ኤርትራዊሲ፣ እንዴ፣ ኣነ ክሳዕ ወቢዘ ሹቕ ዝወርደሉ ግርማይ ኢሉ ዝጸውዓኒ የለን። ወዲ ሓፍተይ፣ ወዲ ሓወይ፣ እቶም መሳተይ ከኣ ወዲ ኣሞይ፣ ወደያይ። ግን እዚ ትርጉም ሂቦም እንታይ ገይሮም ነቲ ህዝቢ? ኣብ ጭውየት ኣትዮም። ሽዑ ኢትዮጵያ ከም ትኣቱ ኮይና። ዕጭ ዝበለ ሓጂ ኢማም ሙሳ ነቲ ፈደረሽን ኣይከውንን እዩ። እዚኦም ኣትዮም ኣይወጹልናን እዮም ስለ ዝበለ ካርሸለ እትዮሞ። ሕጂ ሃይለ ስላሴ ክመጽእ ከሎ 53 እንታይ ይገብሩ ኣለዉ? ንበዓል ቀኛዝማች ብርሃኑ ኣሕመዲን ንጃንሆይ ተዛረብዎም፣ ከም ዝመሓር ገብርዎ እዮም። ጥዑም እዮም፣ መልኣኽ እኮ እዮም፣ ናይ ቤተክርስትያን ሰብ እዮም፣ ገለ ነገር ኢሎም ሻፊጦም መጺኦም ንዓዲ ኳላ። ሕጂ ከም ጽባሕ ሃይለ ስላሴ ዝኣቱ ከም ሎሚ ዓዲ ኳላ መጺኦም ኣብቲ ካርሸሊ ከይዶም፣ በል ኢማም ሓወይ፣ ንሕና ሃይለ ስላሴ መጺኡ ስለ ዘሎ ከምዚ ክንብሎ ደሊና። ኢሉ ተሲኡ። ንዓይ እሱ ከውጽኣኒ እዩ። ወዲ መን ኮይኑ፣ በዓል መን ኮይኑ? ንዓብዱልቃድር ሓወይ ጥለሞ ትብሉኒ? እዚኦም እኮ ቀተልቲ ሓወይ እዮም። ነዚኣ እንድሕር ኮንኩም መጺኹም፣ ኣነ ይደልን ክሰምዓኩም ኣይብል፣ ገለ ትምለሱ ገዛኹም ሕጂ ኢልዎም ተመሊሶም ኣብይና። ሕጂ እዚ ጽኑዕ ሰብኣይ እዩ፣ እንታይ ይግበር? ሃይለ ስላሴ ሓሊፉ ብዓዲ ኳላ ገይሩ ኣስመራ ኣትዩ። ኣስመራ ምስ ኣተወ ከም ምሕረት ዝተገብረሉ ኮይኖም መጺኦም። ሕጂ እንታይ ኢሎሞ? ጃንሆይ ምሕረት ገይሮምልካ የቐንየለይ ክትብሎም ኣስመራ ኪድ ኢሎም። ካብቲ ካርሸሊ ወጺኡ ናበይ ከይዱ? ንማዕረባ ከይዱ ብራእሲ ተሰማ። ሃይለ ስላሴ ጭንን ኢሉ እንተተጸበየ የለን። ራእሲ ተሰማ ከኣ ንዑ ብጽሕዎም ዝበሉ ከኣ ራእሲ ተሰማ እንታይ ኢሎም? ዋ፣ ጋሻ ገዛኻ መጸካ እምበር ኣበይ ኣለኻ ጋሻ ኢልካ ትደልዮ ኢሎም። ሃይለ ስላሴ ከይፈተወ ንሓጂ ኢማምን ንራእሲ ተሰማን ኣብ ማዕረባ ከይዱ ረኺብዎም። ማለት ኣነ ሎሚ ተኣሽሙ ኮይኑ፣ ቁሩብ እቲ ግዜ ተኣሽሙ ኮይኑ እምበር፣ ነዊሕ ዝንገር ኣሎ። ክንገብሮ ኢና፣ ክንነግር ኢና። ንደቅና እዚ ናህና ረኽበታ ከይመሃርዎ፣ ምኽንያቱ እሶም እንድሕር ተማሂሮሞ ሃገር ጠፊኣ። ንሕና ኣብ ባሕሪ ዝኣትዉ፣ ኣብ ካርሸሊ ዝሓቁ ጥራይ ንጽብጽብ ኣለና። ኣብ ስደት ዝውለዱ፣ ዝተሓናፈጹ፣ ዘይባህሎም ሒዞም ዝዓብዩ፣ ጽባሕ ንኤርትራ ከምዚ ኮይና ምስ ተጨውየት፣ ተጨውያ ኢልካዮሲ ኣበይ ዘላ እዩ ዝብለካ፣ ኣየነይቲ ኤርትራ እዚኣ? ኣሽንኳይ ንሱ፣ እዞም ሕጂ ብባሕሪ ዝመጹ፣ ዋ፣ እንታይ ኣእትዩኒ ገደል ዘይትኣቱ ይብሉኻ። እንታይ ዶ ጽቡቕ ተድልየ? እቲ ኣንቶ ኢብራሂም ዝብሎ ዝነበረ፣ እቶም ቅድም ተሰውኡ እንታይ ዶ ረኺቦም እዮም? እንታይ ኣእትዩኒ እዩ ዝመጽእ። ሕጂ እዚ ሓላፍነት ንዓና እዩ፣ ናህና እዩ። ንሕና መዕገቲ ንግበር። ሓይሉና እኮ ኣይኮነን፣ ከም ዝሕይል ንሕና ኢና ንገብሮ ዘለና። ንሕና ኢና ሕድሪ ናይ በዓል ከቢረ ብመዘከርታን ንዓመታ መጺና መበል 69 ክንብል። ንሕና ከቲ ዓመት እንታይ ጌርና? ክንደይ ህዝቢ ኤርትራ ጠፊኡ? ከቢረ እንተዝጽብጽቦም ነይሩስ እንታይ ክብለኒ? እንታይ ዲኻ ትዝክረኒ ኣይብለናን ንዓና? እንታይ ንዓይ ትካል ጌርካኒ ኣይብለንን? ምዉት ዘይምለስ ኮይኑ እምበር ክንደይ እኮ እዩ፣ ክንደይ እኮ ምጽእ ትብል ነርኩም። ስዒድ ኣሎ እዚኣ ምሳይ ተወሊዱ ዝዓበየ ስዒድ በሽር ኣሎ። ምሳይ ተወሊዱ ዝዓበየ ኣብ ቤት ፍርዲ ኣነ ነይረ ሽዓ። ሽዑ እዋን ምሕረት ሓቲቶም ብዙሓት እዮም ዝኣትዉ ነይሮም። ጥራይ ምሕረት ትሓትት፣ ኸላስ፣ ጥራይ እንታይ ክትብል ኣለካ፣ ኣስላም ከምዚ ገይሮምና ኢልካ ኣብ ጋዜጣ ትጽሕፍ ትኸይድ፣ ነጻ ኢኻ። እሱ ተማሪኹ ስለ ዝተታሕዘ፣ ፈራዳይ እንታይ ኢልዎ? ኣነ ንሞት ፈሪደካ ኣለኹ ኢልዎ። ግን ዕድልካ ጽቡቕ እዩ፣ ጃንሆይ ይምሕሩ ኣለዉ፣ ምሕረት ክትሓትት ከኣ ፈቒደልካ ኣለኹ ኢልዎ። እንታይ ኢልዎ? ከምዚ ምሕረት ኣነ እሱ ክሓተኒ ኣለዎ፣ ገዛይ እሱ እኮ እዩ መጺኡ፣ ጡፍ ኢሉኒ። ሃሊቖሞ ኸኣ ከፊሉ። ሕጂ ኣነ እዚኦም ብጾተይ እዚኣቶም ከፊሎም ድቃስ ዝወስደኒ ኣነ ከምዚ ክኸውን ክሓሊ። ድሕር ደቂሰ ሓዲረ ኣነ ጠሊመዮ ማለት እኮ እዩ። ንዕኡ ክንደይ ከምኡ ጠሊመዮ ማለት እዩ። ስለዚ ኣነ ብዙሕ ዘረባ ክብለልኩም ኣይደልን። ኣነሲ ንሕና ኣብዚ ዘለና ሕጂ ብዙሓት ኢና። ሓንቲ ሓሳብ ከምጽእ ኣነ። ሕሰቡላ። ንሕመድ ድዩ ወይ ንእብራሂም ድዩ ማለት ወይ ነቲ ናይ ከቢረ ወይ ከኣ ነዚ ናይ ማሕበር ጀበርቲ ኣቦ ወንበር መልሲ ትህብዎ፣ ምስኡ ኮንታክት ጌርና እቲ ነገር ክንሪኦ። እሱ ከኣ እንታይ እዩ? ሓንቲ ወፍሪ ዓብዱልቃድር ከቢረ ሰይምና ንትንሳኤ ድሕነትን ሓድነትን ኤርትራ። ካብኡ ኣእጃምና ሓሓገዝና ኣዋፂእና ጠበቓታት ገዚእና ወዲ ሓወቦይ ወዲ ኣሞይ ወዲ ሃገረይ ከይመፅእ ምእንቲ እዚ ከምዚ እዩ ኣብ ሕጊ ብፅሓዮ ንጀምር። በዚኦም ኣርባዕተ ሽዱሽተ ዘለዎ ኣናፁ ከነትሕዝ እንድሕር ጀሚርና ህዝቢ ሞራል ክገብር እዩ። እቶም ክፈናቕሉና ዝሓስቡ ሽዑ ክስንብዱ እዮም። ከምዚ ከሎ ድዩ? ከምታ ናይ ፊዳኢን ከምኣ ክትመፅእ እያ ሽዑ። ብዝተረፈ ንዓመታ ንኸቢረ ክንዝክር ኢልና ኣብ ዘየላ ኤርትራ ክንዝክሮ ራብዓይ ሓሙሻይ ቀብሪ ንቐብሮ ኣለና ማለት እዩ። ንዓመታ ብተኻእለ መጠን ከምቲ ናቱ ድልየት፣ ከምቲ ናቱ ዓላማ፣ እቲ በዓል ዕድሚኡ ኣብ ኣስመራ ጋቤራ ክንገብር ተስፋ እገብር። እንተዘይክኢልና ኸኣ ተበጊስና ነስመራ ንኣቱ ባሊጃ ንጥቕልል ኮይንና ተራኺብና በሉ ኣብኡ ንራኸብ ነታ ሓንቲ ዓመት ተባሂልና ክንኸይድ ክንገብር ንበገስ ሓደራ። ዘረባ እንተበዝሐ ባርያ እንተቕሐ ዋጋ የብሎምን እዩ እዞም ኣቦታት እሞ ኣነ መልስናትኩም ንምጽባይ ስቕ ተበልኩ ሓይሽ እምበር ክውዳእ ኣይክእልን እየ እንዳልኩ ኩሉ ጀሚረ። እንታይ እዩ እቲ ግዜ? እታ ተድሊ ሓንቲ እያ፣ ንበገስ ጥራሕ። ነዚኣ እንታይ ጥውይውይ ንበሎ? ንሕና ተበጊስና ሰለስተ ወርሒ እዚኣን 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 ይማላእ። ፈስቲቫል ምሽ ይብሉ ኣለዉ ግንባር ድሕነት ኣብ ካስል። ሕጂ ኣብኡ ባይታ ሃቡና ኢልና ብተገብረት ሰለስተ ወርሒ ኣብኡ ጸብጻብ ንህዝቢ ኤርትራ ንህቦ። ህዝቢ ኤርትራ ትስእ እዩ ስራሕ ስለ ዝረኣየ። ኣብ ገዛና ኮይንና እዚ ስእልካ ወይ ኣብ ኢንተርነት እዚ ዶ በዚ ዶ 7,000 ቀቲልና 80,000 ጥይት እዚ ቀደም ኣነ ሓደ ግዜ እዚ ዘበን ገድሊ ዝተባኣስና ናይ ሻዕብያ ዋና እንዲ ነይረ። ሕጂ እንታይ ይብሉ 60,000 ጦር ደምሲስናዮም በቲ 20,000 ጦር። ሕጂ ኣነ እንድሕር ተዛሪበ ክሓምዩ ንሓደ ልኢኸ እንታይ ኢለዮ፣ እዋ ወታደር ኢትዮጵያ 70,000 እዮም ቀቲልናዮም ትብሉና ዘለኹም 200,000 ኮይኖም እሞ እቶም ወታደር ካብ መን ተለቂሖም ከም በሎም ኢለ። እስኻ ይኾንካ እሱ ይብል ዘሎ ኢሉ። ወላ ተበልኩ ሓቀይ እንደ እሞ ክሓትት ኣይክእልን ኢለ። ሕጂ ኸኣ ኣለዉ፣ ሕጂ እንታይ ይብሉ፣ ካብ ኢንተርነት ትርኢ 60,000 ደምሲስና ብዓወት ተዛዚሙ ኸኣ ኣለካ። ኣነ ጌና ካብ ዓዲ ካብ ስደት ኣይደሓንኩን። እቲ ዓወት ዝበልዎ ኣብ ወርሒ ምኻድ ተኾይኑ እቲ ጽርግያ ደንጉዩና ማለት እዩ፣ ንስራሕ ማለት እዩ። ንህግደፍ ምውዳቕ ግን ቀደም ወዲቑ ክንደይ ሃገር ዲና ናጻ ክነውጽእ ብዓወት ተዛዚሙ ተወዲኡ። ሎሚ ኸ ሓደ ቁም ነገር ምሒልና እንተዘይኬድና ካብዛ ገዛ በጃኻትኩም ብዓወት ተዛዚሙ ኣይትበሉ። ተማኺርና ኬድና ኣለና። ንብስራት ተበጊስና። እዚኣ በሉ። እዚ ብዓወት ተዛዚሙ። እንታይ እቲ ዓወት? ኣበይ ዘሎ እዩ ዓወት? መላገጺ እኮ እቲ ህዝቢ እኮ ንዓና እዩ ሰዲድና ዘሎ። እዚኦም እንታይ እዮም ተዓዊትና? ኣነ ስለ ዝሓመምና፣ ስለ ደም ዝነባዕና፣ እሶም ተዓዊቶም እዩ ዝብለና ዘሎ። መለመኒ ጌርኩምና ዝብሉ። ስለዚ ንሕና ሲ ብግቡእ ነያና ኣቦና እቲ መስዋእቱ ሕሚሙና ንዝክሮ እንድሕር ኣለና፣ ነቲ ዝተሰውኦ ምኽንያት ዝገደፎ ሕድሪ ከነማልእ ጥራይ ኣለና። ነዚ እዚኣ ወዲኤ የቐንየለይ፣ ትም ኢልኩም ዝሰማዕኩም። ተዓረዳኣ ንዑ ደቂ ኤረ፣ ኩልኹም ጀጋኑ፣ ኩልኹም ሰብ። ስረ። ሓድነትኩም ትማሊ ሓያል ዝሰዓረ፣ ኒሕኩም እውን ነይሩ ሃገር ዝፈጠረ። ሓድሽ ነገር የለ ካብ ዓለም ንጽበዮ፣ ካባና ንላዕሊ መን እዩ ዝሕነዮ? እሾኽ ምድሪ ቤትና ነቒሉ ዝድርብዮ። ንሕና ኢና ንሕና ክንፈቱ ክንጸልእ፣ ናትና እያ ኤሪትራ ሰብ የብላን ካልእ። ንሕና ኢና ንሕና ክንፈቱ ክንጸልእ፣ ናትና እያ ኤሪትራ ዋና የብላን ካልእ። ንሳ ናትና፣ ንሕና ናትና።